ዝሓለፈ ወርሒ ግንቦት ክልተ ኣባላት ማእገር ምስ ክልተ ሰኣልትን ኣውቲስታን ናብ ርእሰ ከተማ ዞባ ዓንሰባ ዝኾነት ከተማ ከረን ተዛዊርና ነይርና። ዕላማ ጉዕዞና ኣብ ከተማ ከረን ከባቢኣን ዘሎ ልምዓታዊ ስራሓትን ታሪኻዊ ቅርስታትን ተፈጥሮኣዊ ጽባቐን ንምስናድ እዩ ነይሩ። ድሕሪ ምጅማር ኮቪድ-19 ካብ ኣስመራ ከባቢኣን ወጺእና ክንሰርሕ ናይ መጀመርያ ስለ ዝነበረ ጉዕዞና ተመስጦ ዝዓብለሎ እዩ ነይሩ። ገና ኣብ ሚኒስትሪ ዜና ክንብገስ ከለና ኢና ተመስጦና ጀሚርና። ዝቕጽል ናይ 91 ኪሎ ሜተር መንገዲ ጉዕዞ እውን ሓንቲ ደቂቕ ከይተታኸስና ኣብ መስመር ዘለዋ ዓድታት ደሃየን እናገበርና ነቲ ክትጓዓዞ ዘብህግ ጥውይዋይ መንገዲ ኣስመራን ከረንን ጠሪሽናዮ። ድሕሪ ናይ 2 ሰዓት ጉዕዞ ድማ ምጭውቲ ከተማ ከረን በቲ ሓደ ወገን፣ ፍሕሽውን ለጋስን ህዝቢ ከረን ከኣ በቲ ካልእ ሓንጎፋይ ኢሎም ተቐበሉና። ከባቢ ፋዱስ ስለ ዝኣተና ግዲ ኮይኑ ድማ ሓያል ናይ ቆላ ጸሓይ ዘበገሰቶ ብርቱዕ ጸቕጥን ሙቐትን ገበረልና። ከምኡ ስለ ዝኾነ ድማ ድሕሪ ምሳሕ ተቐላጢፍና ናብ ይሓይሽ ዝበልናዮ ሆቴል ክነዕርፍ ወሰንና። ንጽብሒቱ ንቕሎ ኾነ። እቲ ስራሕ በተን ኣብ ቀረባና ዝነበራ ታሪኻዊ ቅርስታት ምጅማር ይሕሸና ስለ ዝበልና ድማ ብቐዳምነት በታ ካብ ከረን ከባቢ 2 ኪሎ ሜተር ንሰሜን ርሒቓ እትርከብ ኣብ ተዘክሮታት ህዝቢ ኤርትራ መዳርግቲ ዘይብሉ ኣስካሕካሒ ግፍዒ ዝተፈጸመላ ዓዲ ክንስንድ ወሰንና። መሳርሒታትና ኣዋዲድና ብግዱሳት ተመራመርቲ ቅርስን ታሪኽን ዝኾኑ ኣባላት ቱሪዝም ሚኒስትሪ ትምህርትን ውልቀ ሰባትን ተዓጂብና ኣብ ናይ 10 ደቓይቕ ዘይመልእ ናይ መኪና ጉዕዞ ኣብታ ዝደለናያ ዓዲ በጻሕና። እዛ ክንበጽሓ ዝደለና ዓዲ ምግማታ ብዙሕ ኣየጸግመኩምን እዩ ስለ ዝበልና ኢና ክሳብ ሕጂ ስማ ዘይሓበርናኩም። ብዝኾነ ግን ክንበጽሓ ዝተሃንደድና ዓዲ ዖና እያ እትበሃል። እዛ ዓዲ ሓንቲ ካብተን ኣብ ኤርትራ መዳርግቲ ዘይብሉ ናይ ጸላኢ ግፍዒ ዝወረደን ውጻእ መዓት ዓድታት እያ። ሓንቲ ካብተን ብዙሓት ግዳይ እቲ መግዛእታዊ ስርዓት ሃይለ ስላሴ ዘኸተሎ ኤርትራ መሬታ እምበር ህዝባ ኣየድልየናን እዩ ዝብል ሕሱር ፖለቲካዊ ፖሊሲ እያ። እዛ ዓዲ ብ1 ታሕሳስ 1970 ዓመተ ምህረት እያ ግዳይ ክትከውን ተፈሪዳ። እንታይ ከም ዘጋጠማ ንምፍላጥ ግን ዝወዓለ ይንገርካ ከም ዝበሃል፣ እቲ ዛንታ መጀመርያ ካብቶም ዝነበሩን ዝተመራመሩን ምስማዕ ስለ ዝሓይሽ እምበኣር ካብ ቃላቶም ንስማዓዮ። ኩነታት ናይ ዖና ንነግረኩም፣ ኣጸቢቐ ነግረኩም። ሕራይ። መጀመርያ ኣበ ስዲራ ትበሃል፣ ኣብኣ ኣስላም ኣብ መስጊድ እተው ኢሎሞም፣ ክርስትያን ኣብ ቤተ ክርስትያን እተው ኢሎሞም። ኣብዚኣን ክልተ ዘይኣተወ ሓላፍነቱ የብልናን ኢሎም ኢትዮጵያ። ሰሚዕኩም ዶ? ኣብኡ ቀቲሎሞም ኩሎም። ካብኡ ሓደ ጀነራል ኣብዚ እንታይ ኢኻ ትብሎ እዚኣ ሽማ ሃበኒ። ባልዋ። ባልዋ። ናይ ካልኣይ ክፍሊ ጦር ናይ ኢትዮጵያ ኣብኣ ቀቲላቶ ጀብሃ። እዚ ክኸውን እንከሎ ቅድም ነፋሪት መጺኣ ኮሊላ፣ ሄሊኮፕተር ኣብዚ ከረን ከም ዝኾነ ኢላ። ንዖና ብወታደር ኣኽቢቦማ። እታ ነፋሪት ኮሊላ ኮሊላ መድፍዕ ተተኪሱ ካብ ፎርቶ፣ ካብ ፎርቶ መድፍዕ ምስ ተተኮሰ በል ኢሎም ንዖና ኩላ ኣንዲዶማ። ዝሞተ ሞይቱ፣ 700ን ገለን እዮም። ቆልዑት ንኣሽቱ ኣይተረፉ፣ ኣንስቲ ይተረፋ፣ ሰብኡት ኣይተረፉን። ገሊኦም ካብ ከረን ንኔው ዝብጻሕ ነይሩ ክበጽሑ ኢሎም እዮም ከይዶም ኣብ ዖና፣ ዖና ደምሲሶማ፣ ዓዲ ኩላ ነዲዳ። ከም ብሓድሽ እቲ ዝነደደ ኩሉ ሓሪሶሞ ከም ብሓድሽ ከጥፍኡ እቲ ኣሰር። እዚ ናይ ዖና እዚኣ እያ። ኣብዚኣ ክርድን ኣቢሎም እዚኣ ዓዲ ኩላ ሓዊ ተቃጢላ። ኡይ! ኮይና በስ። ቆልዓ ኣይሓደጉን፣ ሰበይቲ ኣይሓደጉን፣ ዓቢ ኣይሓደጉን፣ ንእሽቶ ኣይሓደጉን። ኣብዚ ናይ ዳስ መጺኦም ዝነበሩ ከኣኒ ዳርጋ ብዙሓት እዮም። እዚኦም ከማን ኣብኣ ከለዉ ረሺሾሞ ዝተረፈ ሰብ የለን። ዝሃድም ምስ ዝሓሰበ ጣቅ የብልዎ። ኣብ ገዛ መጺኦም፣ ኣብ ገዛ ተሓቢኦም ገለ እንተይጸንሑ፣ ነቲ ባብ ኣጽዮም ክርቢት፣ እቲያ ገዛ፣ ኩሉ ሰብ ኣብኡ ይነድድ። ብኡ ያኒ ሰዓት 8 ይኸውን፣ ካብ ንግሆ ጀሚሮም ሰዓት 8 ኩላ ህዝቢ ማይታ ጭው፣ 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 ጭው ዝዛረብ ሰብ የለን። ሓደ ሓደ ዝወፀ እቲ ገቦ ወፂኡ። ኣሃ፣ እቲኦም ቆልዑት ንኣሽቲ፣ እዚ ኣሕመድ ዓብደላ ትብሎ ነይራ፣ ኣዲኡ መይታ ነይራ፣ ወነሱ ይጠቢ ነይሩ። ሓደ መን ዝብሉ? ኣሕመድ ጃብር፣ ኣዲኡ መይታ ነይራ፣ ወነሱ ይጠቢ ነይሩ። ኣሕመድ ጃብር ይባሃል፣ ኣብዚ ኣሎ ሕጂ። ካልኦት ከዓ ብዙሓት ኣለዉ። ኣንስቲ ገሊኦም ኢደን ተቆሪጹ፣ ገሊኦም እግረን ተቆሪጹ፣ ገሊኦም ኩሉ ኣውያት ኮይኑ። ምስ ወድኦ መካይኖም ወሲዶም ተመሊሶም። ሓደ ኣምሪካዊ ነይሩ፣ ኣብዚ ከረን ነይሩ። እዚ መጺኡ ኩለ እታ ከምዚ ንስኹም ትገብሮ ዘለኹም፣ እቲ ሬሳታት ገለ ኩሉ፣ ኩሉ፣ ኩሉ ያኒ ስኢልዎ። ምስ ሰኣለ ሒዞሞ ኣሲሮሞ። ሽዑ ሲድ ዓብዱላሂ ዝበሃል ኣብታ ሓላፊ ከይዱ፣ ንሕና ሕጂ ህዝቢ ማይታ ኩሎ ተወዲኦም፣ ሕጂ ላኪን ከነቀብር ቀብሪ ሃቡና ኢልዎ። ኣሙ ዝበሉ ሓንቲ ሰዓት ክንበካ ኢልዎ። ኣብቲ ሓንቲ ሰዓት እንታይ ቀበርኩም፣ እዚኦም ከይዶም ዘለዉ እውን ከምኦም ክንገብሮም ኢና ኢሉ። ቆልዑት ክንድዚ ኣይተረፉን ኣብ ሹቕ፣ ኩለ ሹቕ ኣብዚ መጽያ። ያኒ ኸላስ ገሊኦም ዓጽሚ ይእርዩ፣ ገሊኦም ያኒ ይቆጡ። ተንኮባ ገይሮም ኣብ ተንኮባ እዮም ዝገብርዎም ነይሮም። ሙሽ ሬሳ ያኒ ኣው ኣብ ሰንዱቅ ትገብሮ፣ ኣው ክዳን ኢኻ ስታይ ትገብሮ። ተንኮባ ገይሮም፣ እቲ ተንኮባ፣ ክልተ ተንኮባ ኣብ ኣትሕዘን ስታይ ገይሮሞን ያኒ ኣብኡ ኣብቲ ጉድጓድ ኩዒቶም ብተንኮባኦም ኣብኡ የውርድዎ። ተንኮባ ብላዕሊ ገይሮም ኸዓ ይቐብርዎ። ከምዚ እቲ ቀብሪ ከማን ዝነበረ ያኒ። ኸላስ፣ እንታይ ክብለካ ያኒ፣ ዓዲ ኩላ ኸላስ፣ ኣይ ኮይና፣ ኣይ። ድሕሪኡ ሰዓት ምስ ገበሩ ኸላስ፣ ሹቕ ኩላ መጺኣ ነይራ፣ ወዲኦም፣ ወዲኦም፣ ኩሎም ተመሊሶም። ምስ ተመለሱ፣ ኸላስ፣ ቀቢርኩም? እወ፣ ቀቢርና። ድሕሪ እዚ ትዛረቡ? ኣዋ። በዚ ጉዳይ እዚ ከይትዛረቡ። ነቲ ኣመሪካዊ ወሲዶሞ፣ ኣሲሮሞ ይበሃል፣ ገለ ገለ ኸዓ እቲ ንሱ ገይርዎ ዘሎ ስራሕ ወሲዶምሉ። ላኪን ነሱ ክንደይ፣ ያኒ ክንደይ ቆልዑት ኣብዚ ስዌደን ዝበሃሉ ነይሮም፣ ክንደይ ቆልዑት ወሲዶሞ፣ ኣመሪካ ዝኸደ፣ ኣውሮፓ ዝኸደ፣ እዚኦም ቆልዑት እዚኣ ኸዓ ጠፊኦም። ምን ከምጽኣልካ፣ ምን ክትብል፣ ወሲዶሞም ከይዶም። ከምዚ እቲ ኩነታት ኣወል። ላኪን ኣብዚ ዓዲ ሰብ ጋሻ ነይሮም ከማን ብጨው ገሎም ገለ ብኣግማሎም መጺኦም ዝነበሩ፣ እዚኦም እውን ኣብዚ ተወዲኦም። ኣብዚ ዓዲ ዝወጠ ሰብ የለን። እቶም ያኒ ተወጊኦም ዝነበሩ ገሊኦም ኣብ እስፕታልያ ወሲዶሞም፣ እቶም ዝሞቱ ላኪን እቲ እዋን ዝሞቱ ዝቆጸርዎም 750 እዮም። እቲ ቁጽሪ ያኒ ወደሓንከ። ብዛዕባ ዖና፣ እታ ፍጻሜ ከም ዝጥቀስ ዝጸንሐ ወይ ድማ ኣብቲ ናይ 1970 ኣዝዩ ዘስካሕክሕ ኣረሜናዊ ህልቂት ኢልና ንጠቕሶ፣ ክሳብ እውን፣ ንብዙሕ ዘርዓደ ግዳይ ናይቲ ዝሞተ ጥራሕ ዘይኮነስ፣ ናይቲ ድሕሪኡ ዝመጸ as a consequence ከም ሳዕቤኑ ንስደትን ንኻልእ ምምዝባል ናይ ማሕበራዊ ህይወትን ዝፈጠረ፣ ማለት ናይቲ እዋንቲ ዋላ ክሳብ ከዘንትውዎ ዘይክእሉ ሕንቕንቕ ዘብሎም ኣረሜናዊ ግፍዒታት ካብ ተፈጸሙ ናይ ኤርትራ ሓደ ካብኣ እያ። ሓንቲ ካብአን እያ። ንሳ ጥራሕ እውን ኣይኮነትን። ዋላ ኣብዛ ናይ ቅድሚ ገለ ኣዋርሕ ዝተገብረት ጽምብል እውን ተገይሩ ነይሩ መበል 50 ዓመታ። ናብዚኣን ናብ በሰግዲራን ኢሎም እዮም ኣቢሎማ። ግን ስለምንታይ ነሰን ጥራሕ ድየን ህልቂት ወሪድወን? ሳምፕል ንክኸውን ኢሉ ዝተገብረ ይኸውን ምናልባት እቲ ፍጻሜ። ግን ኣብታ እዋን እቲ ኣብ 70 ሲ ካብ ሃብረን ቃቃ ሒዝካ ድሕሪኡ ስጋብ ገለብ እዩ ድድይብ እቲ ህልቂት። ኣብ ታሪኽ ቃልሲ ህዝቢ ኤርትራ፣ ጸላኢ ኣብ ህዝብን ዓድታትን ኤርትራ ማእለያ ዘይብሉ ግፍዕታትን ጭካነን ይፈጺሙ። ኣብ ልዕሊ ከም በዓል ዖና ዝኣመሰላ ዓድታት ከኣ ብፍላይ ክቱር ጭካነን ኢሰብኣዊ ግፍዕን እዩ ፈጺሙ። ብፍላይ ኣብ ዖና ዝተፈጸመ ግፍዒ ግን ብፍሉይነት ዝትረኽ እዩ። እቲ ናይ 1970 ዝተገብረ ግፍዒ፣ እዛ ዖና ትበሃል ብዝለዓለ ቁጽሪ ኣብ ሓደ ረፍዲ ዝተቐትሉላ ስለ ዝኾነት፣ ብምሉኡ ኣብ ኤርትራን ኣብ ደገን ዘሎ ኤርትራዊ ኣንጻር እቲ ግፍዒ ኣብ ሓደ ግዜ ደው ዝበለላ፣ ወላ እቲ ኣብ ሃይለ ስላሴ እውን ገለ እምነት ዝነበሮ ተስፋ ዝቖረጸላ ግዜ እያ። ብዙሕ ነገራት ክንጠቅስ ንኽእል ኢና። እቲ ኣብ ዖና ዝተኻየደ ግፍዒ ግን ሰብ ብጌጋ ከይርድኦ ኣብቲ ተቐማጦ ናይ ዖና ጥራሕ ዘጋጠመ ግፍዒ ኣይኮነን። ወይ በስግዲራ ዘጋጠመ ግፍዒ እቶም ኣብ በስግዲራ ዝቕመጡ ጥራሕ ኣይኮነን ኣጋጢሞም። ኣብ በስግዲራ ዝነበሩ ብዙሓት ካብ ዝተፈላለዩ ዓድታት ተኣከቡ እዮም። ንኣብነት ካብ ሳንቃ፣ ካብ ሓንጎል፣ ካብ ፍለዳርብ፣ ካብ ፍሰሩኽ፣ ካብ ሓሊብ ጅሉጥ፣ ካብ በስግዲራ ንባዕላ ዝተኣከቡ እዮም። እዞም ኣብ ዖና ዝነበሩ ከዓ እሞ ከዓ ካብ ምሉእ እዚ ከባቢ በዓል ሸምሌኹ ገብሲ፣ እዚ ጥቓ ዖና ዘለዎ ዓድታት፣ ካብኡ ንኔው ከዓ በዓል ዶልዓ ኣቕዳ፣ ኩርባ በረድ፣ እዚ ናይ ሓመልማሎ፣ ንኡስ ዞባ ሓመልማሎ ዓድታት ብምሉአን ነቲ ዓዲ ገዲፈን ኣብዚ ክግዕዛ ተኣዚዘን ነይረን ብመንግስቲ ማለት እዩ። ምኽንያቱ እቲ ዓዲ እቲ ከባቢ እቲ ሸፋቱ ዘለዎ ቦታ ስለ ዝተባህለ ኣብ መንግስቲ ዝቆጻጸሮ ሰብ ኣብኡ ክነብር ክኽእል ኣለዎ። እንተዘይኮነ ስጉምቲ ክንወስድ ኢና ዝብል መምርሒ ስለ ዝነበረ እቲ ህዝቢ ንህይወቱ ፈሪሁ ኣብ ግዜ ቀውዒ ነቲ እኽሉ ከይኣከበ ኣብ ዓውዲ ኣብ ከብቱ ማሉ ዋላ እቲ ክረምቲ ዝሓረሶ ወይ ዝፀዓረሉ እኽሉ ገዲፉ እዩ ኣትዩ። ውሑድ ጥራሕ እዩ ኣብቲ በረኻታት ተሪፉ ነይሩ። እቲ ኣብዚ ዝነበረ ህዝቢ ሕጂ ናይ እኩብ ብዙሓት ዓድታት እዩ። ከባቢ 16 17 ዓድታት ክጠቅስ ትኽእል። ማለት ኣብዚ ተኣኪበን ዝነበራ። ዖና በቲ ግዜ እቲ ካብ ዝብሉኻ ካብዚ ናይ ሕጂ ግዜ ሰብ ዘለዋ ትበዝሕ ነይራ። እቲ ቦታ እውን ካብዚ መጀመርያ ንኸረን ገጽካ መቐልቀሊ ዘሎ ክሳዕ ጫፍ ሰብ ኣብዚ ብኣግነት ብቃንጫ ብገለ ገለ ገይሩ ኣብዚ ኣትዩ ነይሩ ማለት እዩ። ወላ ብተኮባ ገይሩ ገለ መዓት ሰብ እዩ ኣብዚ ተኣኻኺቡ ነይሩ። ኣብ ሓደ ገዛ ከዓ ኣዝዩ ብዙሕ ሰብ ኢኻ ክትረክብ። ምኽንያቱ ሸዓ ምሸት ዝኣተው ነይሮም፣ ሸዓ ንጉሆ ዝኣተው ነይሮም ኣብታ መዓልቲ ግፍዒ። ምኽንያቱ ዝውሕስቲ እያ ተባሂላ ስለ ዝተነግረቶም ማለት እዩ። ከምቲ ኣቐዲመ ዝበልኩኻ ግን፣ ዝኾነ ፍጻሜ ጽቡቕ ይኹን ሕማቕ መበገሲ ጠንቂ ክህልዎ ግድን እዩ። ስለ ዝኾነ ጸላኢ ንህዝቢ ዖና ከጽንት ዝተጠቐመሉ ሕሱር ምኽንያት ብቕንያቱ ሓሲቡሉ ስለ ዝነበረ፣ ነቲ እኩይ ተግባራቱ ካብ ድሮ ናይቲ መዓልቲ ፍጻሜ ኣብ ከተማ ከረን የግህዶ ከም ዝነበረ እዩ ዝፍለጥ። ነዚ እኩይ ተግባር ንምፍጻም ድማ ብድሮ መዓልቲ ፍጻሜ ኣብ ውሽጢ ከተማ ከረን ብዙሕ ምንቅስቓሳት ክገብር ከም ዝወዓለ እዮም ናይ ዓይኒ መሰኻኽር ዝገልጹ። ወላይ ኩነታት ናቶም መጀመርያ እንታይ ገይሮም መስለካ? እዚኣ ቅድም ረሲዓያ እምበር ኣነ ኣብዚኣ ጆኮ ዘላ ዒድ ክንሰግድ ኣብኣ ተኣኪብና ነርና። ሕጂ ንሳቶም ኩሉ መሳርያ ኣዳልዮሞ ነይሮም። ኣዳልዮሞ ነይሮም። ቦምባታት ኣብቲ መሬት ተቐቢሮም ነይሮም፣ ምኽንያት ክኾኖም። ሕጂ እቲ ቃዲ ዝነበረ፣ ኩላትኩም ምስ ረኣየ ነዚ ነገር እዚ፣ ኪዱ ባንዴራታት ናይ ኢትዮጵያ ኣምጺእኩም ትኸሉ ኣብዚ ኢሉ ተኺልዎም። ኣብ ትሕቲ ባንዴራ ሞይትና ክብል ማለት እዩ። ሽዑ ምስ ሰገድና፣ እንዳ ኣብዚ ወሰን ናይ ይትዓብር እንዳ ድራር ሔለ ትበሃል ገዛ ተቓጺላ። እቲ ህዝቢ ከረን ባዕሉ የቃጽላ፣ ዋላ ከመይ ከም ተቓጸለት ኣነ ኣይፈልጥን። እቲ ቃዲ ጎበዝ ኣርክቡ፣ ሓዊ ኣጥፍኡ ኢልዎ። ዓበይቲ ዘለኩም፣ ዓበይቲ ዝኾንኩም ዓቕሊ ግበሩ። ሕጂ እቲ ቦታ ክፍቲ እዩ ነይሩ። ሰብ ኩሉ ኸይዱ። እዚኣ ቅድም ቅድሚ ዖና ዝተገብረት እያ። ድሕሪኡ እዛ ናይ ዖና መፅያ። ዝኾነ ዝውሰድ ስጉምቲ፣ ስዉር ይኹን ግሉጽ፣ ዝኾነ መልእኽቲ ክህልዎ ናይ ግድን እዩ። ስለ ዝኾነ፣ እዚ ኣብ ልዕሊ ህዝቢ ዖናን ካልኦት ዓድታትን ዝተፈጸመ ገበን ድማ ሓደ ንጹር ዝኾነ ዕላማ ነይርዎ እዩ። እንታይ ሓሳብ ኣለዎም ኢትዮጵያ? ከንበርክኹና እምበር ብሓይሊ፣ ብሓይሊ ኣይነንበርክኽን ኢና ንሕና። ህዝቢ ኤርትራ ብሓይሊ ኣንበርኪኹ ኣይፈልጥን እዩ። እንግሊዝ ሽፍታ ገይሩ ነይሩ። ሰማላ ሰልፊ ናጽነት ዝኾነ ቀተልዎ እዩ። ኣብዚ እቲ ናይ ኢትዮጵያ ዝነበረ ኤምባሲ ኣብ ኣስመራ ነጋ ይበሃል። ንሱ እዮም እዚ ነቶም ሸፋቱ፣ እዚ ህዝቢ ኩሉ ኣብ መንገዲ የማን ጸጋም ጸኒሖም ይሽፍትዎ ይቐትልዎ ነይሮም። ሰማላ እዚ ታሪኽ ናይ ኤርትራ ኣይጭረሽን እዩ። ግን ኣየንበርከኽናን። ብዝኾነ፣ እዚ ኣብ ዖናን ካልኦት ዓድታትን ዘጋጠመ ግፍዒ ንህዝቢ ኤርትራ ኣብ ክንዲ ዘፍርሖን ዘንበርክኾን፣ ብኣንጻሩ ከም ዝንድርን ከም ዝሕንሕንን እዩ ገይርዎ። ከም ሳዕቤኑ ድማ፣ ብዙሓት ኣብ ውሽጥን ኣብ ደገን ዝነብሩ ኤርትራውያን መንእሰያት ነቲ ኣብ ህዝቦም ዘጋጠመ ግፍዒ ብምቅዋም፣ ናብቲ ዝግስግስ ዝነበረ ፍትሓዊ ቃልሲ ንኽጽንበሩ ገይሩ እዩ። ካብቲ ዘሕዝን ኣጋጣሚ ብህይወት ተሪፎም ኣብዚ እዋን ብጃምላዊ መቓብራት ኣሕዋቶምን ደቂ ዓዶምን ቤተሰቦምን ተኸቢቦም ክሳብ ሕጂ ካብቲ ዘሰንብድ ኣጋጣሚ ብዕጭኦም ዘምለጡ ዓበይቲ ሰብ ጸጋ ናይቲ ዓዲ እውን ናይቲ ኣንደበታዊ ፍጻመ ተዘክሮታት ኣለዎም። ክፉእ ሕማቕ ነይሩ። ብሓዊ፣ ብጥይት ይጠፍእ ነይሩ ሰብ። በስ ዝረኸብካዮ ጥይት፣ ዝረኸብካዮ ጥይት፣ ዝረኸብካዮ ሓዊ፣ ሓንቲ ኣይነበረ። መዓልቲ ሓሊፍ ዘይኣኸለት ወፂኡ ቁሩብ እምበር ኩላ ተወዲኣ ኣብዚኣ። ጋሻ ይመፅእ ነይሩ። ንድሓን ኢሉ ንዓብ ዖና ኣብዚ ሰፊሮም ዝነበሩ ነይሩ። መጥፋእ ናይ ዖና። መጥፋእ ናይ ዖና ንነብር ድሕሪኣ ትሓልፈና ኣይነበርናን። ክፉእ ነይሩ። እታ ሰብ፣ እታ ቤት ብቡምባ ሰብ ከይተርፍ ብሓዊ ክረፍ ካብዚኣ ተረዚኣ ክሳብ ከምዚ ከሊልዎ። በስ ምውዳእ እያ። ሓዊ ብሓዊ ብጥይት ጠፊኣ እያ። ሰዓት፣ ሓደ ሰዓት እያ ጥፊእ ኢላ። ሓደ ሓደ ዝተረፈ እዩ። እንታይ ክገብር? ካብቲ ኩሉ መፅእ እንድዩ ሰብ እምበር ጠፊኣ። ትሓልፈና ንነብር ንብል ኣይነበርናን። ካብ ከምዚ ዓይነት ዘስካሕክሕ ግፍዒ እንተስ ሰንኪልካ፣ እንተስ ቆሲልካ፣ ብህይወት እትነብረሉ መስርሕ ምንባር ኣብ ልዕሊ እቶም ዝደሓኑ ስቓይን ተስፋ ምቑራጽን ከስዕብ ግድን እዩ። ይኹን እምበር፣ ኣብ ህዝቢ ኤርትራ ብሓፈሻ፣ ህዝቢ ዖና ድማ ብፍላይ ዝተፈጸመ በደል ብናጽነት ኤርትራ ስለ ዝተደበሰ፣ እቲ ኣብቲ ህዝቢ ዝወረደ ስነ ኣእምራዊ በሰላ ክፍወስ ግድን ነይሩ። ከምኡ ክንዲ ዝኾነ ድማ፣ ካብቲ ዘስካሕክሕ ፍጻመ ብኸቢድ ቆሲላ፣ ግን ብህይወት ዝደሓነት ኣደ፣ ብምሉእ ቀልባን ኣእምሮኣን ዝተረኸትልና ተዘክሮ ነዚ ዝስዕብ ይመስል። Anja kunuka, anja jenaka, ya uluwanun sikla kruk ya kun kan kokun tayatit. Eno koina yider gira raka kirti. En yit kuta yider gira raka. Injinas kuti. Jinas kura sanaka gamdu kunulu. Dama yishani jarab ya farkhun. Inta sana yishani tilintukun. Alamin dakaje jadai. እታ መዓናጡ ናታ፣ እቲ መዓናጡ ናታ ዝወፀ ሓፍታ እያ ትብላ። ንሕና ካብ ናታ ሂባ እያ ትና ነይራ እምበር ሓፍታ እያ። ምሳይ ኸኣ ነይራ። ሕጂ ወደይ ሞይቱ በዚ ገዲ ኣውሪደዮ። ሓፍታይ ኸኣ ተሃሪማ መዓናጡ ናታ ወፂኣ ብህደረ ገይራ ኸኣ ነቲ መዓናጡ ናታ ካብታ ሓመድ ረጊፌ ኣሲራ እያ። ኣርባዕተ ኣሕዋታይ ኸኣ ኩሻን ግምሽ ኣርባዕተ ኣሕዋታይ ኸኣ ኣብዚኣ ሞይቶም ምሳይ። ላኪን ደንብሮም ሕኩመት ትክሲቲል ሙስተሽፋ ንዓን ከሰለ ንረኻ ከኻንሲቶ ኣልሓምዱሊላህ ሻርሻቕላ እንጅሪትል ዋንትዳን ኸኣ ኣልሓምዱሊላህ ይቑረት ወርክ ኣኽዋር ኾን እና ይኹን ክረኸቡ ይሻን ሳጃ እና ሳጃላት ክረቡ ናውኪን ኣክኑንሲ ኒስ ባርኹን ኮደነ እና ይከልፈሩ ኒስ ጀረብኑንሲ ክዳን እርንኹን ልክ እርንኹን ናትንኹን ነይክን ተነርገንኹን ወደሓንኩም ወከላ። መቸም ኣለኻ እንተ ኢልካ ብዙሕ ኢኻ ትርእን ትገብርን። ኣቶ ዓብደላ መሓመድ ነባሪ ዖና እውን ሓደ ካብቲ ናይቲ እዋን ጡብ መዋቲት ኣዲኦም እናጠበዉ ካብ ዝደሓኑ ሕዛላት ህጻን እዩ። ይኹን እምበር ወላዲቱ ብጥይት ጸላኢ ተወቒዓ ምስ ብዙሓት ከማ ኣዴታት ህይወተን ብግፍዒ ክስእና ከለዋ፣ ህጻን ናይቲ ሽዑ ግን ከኣ ናይዚ እዋን ኣቶ መሓመድ ዓብደላ ኮይኑ ኣሎ። ኣቶ መሓመድ ረቢ ኣለኻ ስለ ዝበሎ ድሒኑስ መተካእታ ዓዱን ስድርኡን ዝኾኑ ወሊዱ፣ ድሮ እውን ኣብ ዝርያ መቓብር ኣባሓጎታቶምን እናሓጎታቶምን ብናጽነት ክዕንድሩ ዝጸንሑና ህጻናት ፈርዩ ኣሎ። እዝን ክንድዝን ድማዩ ደቂ እቲ ዓዲ ምስሊ መተዓቢቶምን ፈተውቶምን ቤተሰቦምን ክሳብ ሕጂ ካብ ኣእምሮኦም ዘይክወልን ዘይርሳዕን። ዋላ እውን ብዕድመ ዝደፍኡ ናይ ዕድመ ሰብ ጸጋ እንተኾኑ፣ ብዙሓት ኣስማቶም እቶም ብግፍዒ ዝተቐትሉ ደቂ ዓዶም ብልክዕ ንምዝካር ክሳብ ሕጂ ክዝክሩ ምኽኣሎም፣ እቲ ኩነታት ክሳብ ክንደይ በሰላ ከም ዝገደፈሎም ዘረድእ ሓቂ እዩ። ኣደይ ተጋደም ካልኣብቲ ቀቲሎም። ካልኦት እታ ሰበይተይ ዛንባ ወፂኣ። መዓልቲ፣ ካልኣይ መዓልቲ መፂኣ። ክንደይ ሞይቶም። ክንደይ ሞይቶም። ሓፍተይና ምስ ቆልዓታ ኩሉ ጠፊኡ። ኣነ ንብረኒ። እታ ሰበይተይ ወፂኣ ወደይ ቀቲሎም። በል ናይ ዖና ክንድዚ ኣይበሃልን ኣይሕሰብን። ሰብ ጠፊኡ። ምጥፋእ ዘይሓልፍ ጠፊኡ። ኣቦታትና፣ ኣቦሓጎታትና፣ ያኒ ብዙሓት ኣለዉ። ኣዴታትና ዝሞቱ ብዙሓት ኣለዉ። ናይ ቀረባ ቤተሰብካ እስኪ ዘክሮም። ብዙሓት ኣለዉ። እድሪስ ኣንሰራ ዝበሃል፣ ስዒድ ደኪን ይበሃል፣ ኖርማና ይበሃል፣ ምስ ሰበይቱ፣ ሰበይታ መኖር ሻቅ ትበሃል፣ እድሪስ ንሱር ይበሃል፣ ዓሊ ኖር ፍዴል ይበሃል፣ መሓሙድ ኣስፈዳይ ዝበሃል፣ ረመዳን ኣክተ ከዓኒ፣ ያኒ ምስ ኣዴኡ ምስ ሽዱሽተ ምስ ቆልዑ ከዓ ኣብ ገዛ ኣብኡ ነዲዶም ረመዳን ኣክቲ ኣደው እያ። ቆልዑቱ ከዓ ሽዱሽተ ዝኾኑ ኣብኡ መይቶም። እዚ ኩሉ ኣሎ፣ ላኪን ንሕና ሕጂ ብሓንሳእ ክንዝክሮ፣ ንሕና ወይን ዓበይቲ ኢና፣ ቁሩብ ያኒ ይሓልፈና። ዛንታ ናይዞም ከነዕልለሎም ዝጸናሕና ዓድን ህዝብን ብዝተፈላለዩ ኣጋጣሚታት ብዙሕ ተዘሪቡሉን ተነጊሩሉን ክኸውን ይኽእል እዩ። ይኹን እምበር፣ ብጥልቀት ተመርሚሩ ኣብ ናይ ታሪኽ ሰነድ ክሰፍር ዝያዳ ተበግሶን ወፍርን ናይ ዝምልከቶም ተመራመርትን ትካላትን መንግስትን ዝሓትት እዩ። እቲ ሓቂ ከምኡ ስለ ዝኾነ ድማ፣ መንግስቲ ኣሰር ናይቶም ጃምላዊ መቓብራት ዖና ንምዕቃብ ዝወሰዶ ተበግሶ ኣሎ። ድሮ እውን መዘከርታን ሕዛእትን ናይዞም ጃምላዊ መቓብራት ክኸውን ተባሂሉ ዝተጀመረ መሰረተ ሓወልቲ ኣብ ማእከል እቲ ዓዲ ተቐሚጡ ኣሎ። መንግስቲ ከምዚ ዓይነት ስጉምቲ ክወስደሉ ዝተገደደሉ ምኽንያት ድማ ርዱእ እዩ። ታሪኽን ቅርስን ናይ ሓደ ኩሉ ዓይነት ግፍዕን መከራን ተጻዊሩ ነጻነቱ ብሓይሉን ጽንዓቱን ዘረጋገጸ ጅግና ህዝቢ ብግቡእ እንተዘይተዓቂቡን ተሰኒዱን፣ ኣብ ዝቕጽሉ ወለዶታት ኤርትራ ግቡእ ታሪኻዊ መረዳእታ ሃገሮምን መንነቶምን ንኸይህልዎም ዝዕንቅጽ እዩ። እዞም ናይ ሕጂ ተረፍ ዝብለካ ዘለኹ ካብቲ ህልቂት ዝወጹ እንተዘይጸንሑ ንዓይ ሕጂ ክሳብ ክንድኡ ኣይምተሰማዓንን ማለት እዩ። ንሶም ክሓልፉ እዮም። ኣነ እውን ብግዜ ሕጂ እንዳዕለልክዎም ንፉዕ እንተኾይነ እንዳዘንተኹ ክኸይድ እየ። ኣሰር እውን ክሓድገሎም እየ። ዝተሰነደ ነገር ከዓ ከቐመሎም እየ። ሓወልቲ ከዓ ክሓድገሎም እየ ማለት እዩ። ሓወልቲ እንተሓዲገሎም ብዛዕባ እንታይ እያ እዛ ሓወልቲ እዚኣ? ሽዑ ኣበይ ከይዶም ከንብብዋ ከም ዘለዉ ወይ ድማ መን ከዕልሎም ከም ዝኽእል ክፈልጡ እዮም። እዚ ስነዳ ናቱ ኣካል እዩ፣ ባዕሉ እዩ ብዓቢኡ ማለት እዩ። ብኣርካይቭ ክኣቱ እዩ ወይ ድማ ብተንቀሳቐሲ ድዩ ዋላ ብደረቕ ድዩ ጌርካ፣ ወይ ብሃርድ ኮፒ ንብሎ እንተ ደኣ ኣቐሚጥካሎም ታሪኽ ክሰግር እዩ ማለት እዩ ናብኦም። ይኹን እምበር፣ እዚ ብመንግስቲ ተበጊሱ ዘሎ ፕሮጀክት ክሳብ ኣብ መፈጸምትኡ ዝበጽሕ፣ ንኣሰር ጃምላዊ መቓብራት እቲ ዓዲ ዘህስሱ ተርእዮታት የለውን ማለት ኣይኮኑን። ከምኡ ስለ ዝኾነ፣ ንግዚኡ እቶም ኣሰራት ዝዕቅቡ መንገዲ ክናደ ኣለዎ። ምዕቃብ፣ ምስናድን ታሪኽን ቅርስታትን ሓላፍነት መንግስቲ ጥራይ ኮይኑ ዝግደፍ ዘይኮነ፣ ኩሉ ኣካል ሕብረተሰብ ብንቕሓት ክሰርሓሉ ይግባእ።